ግዜ እንታይ ኢለ ነይረ? ኣንታ ዶክተር ከይንብለካ፣ ንሕና ናይ ዩኒቨርሲቲ ተምሃሮ ኣይኮናን ወይ ዶካትር ኣይኮናን፣ ግን ቀኛዝማች ወይ ራእስስ ክንብለካ ንኽእል ኢና። ንዶክተር በረኸት ሕጂ ክጅምር። ኣነ ኣቦ ባህሊ፣ ኣቦ ድርሰት፣ ኣቦ ቅኒት፣ ኣቦ ዜማ ኢለ እየ ዝሰምዮ። ሕጂ ደርፍታት ናይ በረኸትሲ ምስ ታንክታት፣ ምስ ሚሳይላት፣ ምስ መዳፍዓት እየ ዝሰርዖ ኣነ ከም ሰብ ማለት እየ። ምስቲ 60 ዓመት ዝኸዶ ኣብ ስነ ጥበብ ዘፍረዮ ዓበይቲ ኢንስቲትዩሽንስ ኩሉ ግምት ኣእቲኻ ክትሪኦ ከለኻ ፕሮፌሰር ተተባህለ እውን ኣይ ዝውሕዶ ኣይኮነን። ኣነ ክሳብ ሕጂ ያያ በረኸት እየ ዝብሎ ነይረ፣ ግን እታ ያ ተሪፋስ ዶክተር በረኸት ክብሎ ኸዓ ቁሩብተይ ተፋኺሱለይ ኣሎ። ቅዱው ግበሮ፣ መባልዕትና ግበሮ፣ ኣሜን። ጥዕናን ሰላምን ሃብካ። በሃር ሃርሃሪ ዶክተር በረኸት መንግስተኣብ ኣብ 1938 ኣብ ሃዘጋይ ተወሊዱ። ደርፍታቱ ካብ ኤርትራ ሓሊፉ ኣብ ሃገራት ኢትዮጵያ፣ ሰኔጋል፣ ኬንያ፣ ኡጋንዳ፣ ታንዛንያ፣ ሜክሲኮን ብምኻድ ዝተፈላለየ ኮንሰርትታት ከካይደሉ ክኢሉ እዩ። ኣብ ሰውራ ኤርትራ ድማ ዝተፈላለየ ንንቕሓት ህዝቢ ዘዕቢ፣ ሓድነት ዘስርጽ፣ ሃገራዊ ወኒ ዝቐሳቕስ ዝተፈላለየ ጣዕመ ዜማ ኣበርኪቱ እዩ። ደርፍታቱ ብዝተሰምዐ መንእሰያት ናብ ሰውራ ክውሕዙ ስለ ዝተራእዩ ድማ፣ ደርፍታቱ ሒዝካ ምጽናሕ ማዕረ ናይ ሞት ፍርዲ የውህብ ምንባሩ ይዝንቶ። ኣብ 1974 ናብ ተጋድሎ ሓርነት ዝተጸንበረ ዶክተር በረኸት መንግስተኣብ፣ ድሕሪ ናጽነት እውን ኣብ ትንሳኤ ስነ ጥበብ ሃገርና ከም እምነ ኩርናዕ ዝሕሰብ በሃር እዩ። ባዕሉ ፈላጥ፣ ባዕሉ ምሁር ኮይኑ ዝተፈጥረ ሰብ የለን። ጉርሻታት እዩ እናቐጸለ ሰንሰለታዊ ምቅባላት እናገበረ ዝቕጽል። ህዝቢ ኤርትራ ኣብ ሓዊ ተፈቲኑ፣ ከም ወርቂ ተፈቲኑ ዝወፀ እዩ። ንሃገሩ ዝጠቅም ይፈልጥ እዩ፣ ዘይጠቅም ከዓ ይፈልጥ እዩ። ኤርትራ ዝጠመኮ የዕረ፣ መሪር እኮ ሓቅነት ምስ ሰዓረ፣ ስለ እዮ እምበር ኣበይ ድሕር ድሕረ፣ ኣበይ ድሕር ድሕረ። ዶክተር በረኸት ልዕሊ 300 ሃገራውን ፍቕራውን ደርፍታት ብምብርካት ልቢ ሰለስተ ወለዶታት ክረክብ ዝኸኣለ እንኮ ሃርሃሪ እዩ። ዝኸበርኩም ተኸታተልትና፣ ንሎሚ እምበኣር ሓጺር ድሕረ ባይታ በሃር ሃርሃሪ ዶክተር በረኸት መንግስተኣብ ኢና ሒዝናልኩም መጺና ዘለና። ሰናይ ምክትታል። መንእሰያት ንእሽቶ ንእሽቶ እንዲ ኩሉ ግዜ ቁሩብ ኣርሒቕካ ናይ ምምዕዳው ናብ ወጻኢ ምዕራብ ገለ መለ ሃገራት ምምዕዳው ኣሎ። ከምኡ ግን ዝገርም እዩ። ኣብኡ ከይደ ሕጂ ቀረባ ግዜ እንደ መጽአ ካብኡ እዞም መንእሰያት ናብኡ ዘለዉ ከዓኒ ኣብኡ ምስ ከዱስ እቲ ፍቕሪ ሃገርሲ መሊሱ ሓሊሙ ምስኦም። ምስ ረሓቅካ ዓድኻ ተናፋቒት እያ። ስለዚ ንኣፍልጦ፣ ልዑል ኣፍልጦ ፈሊጡን ተረዲኡን ነቒሑን ስለ ዘሎ ህዝቢ ኤርትራ ብሃገሩ ይኹን ብኻልእ ክቕሸሽ ኢለ ይሓስብ። ኣብ ዘተኣማምን ኩነታት ከም ዘሎ እዩ ዝርድኣኒ። ስለዚ እዚ በዓል ኣነ ሒዝናዮ ዘለና ሞያ ቅድሜና እውን ነይሮም እዮም ዝቃለሱ ብትብዓት ነቲ ባህሊ ዘጽንሕዎ። እንተዘይህሉስ ንሕና እውን ኣይምረኸብናዮን ማለት እዩ። በሃር ሃርሃሪ በረኸት መንግስተኣብ ኣብ 1938 ኣብ ሃዘጋ ካብ ማሕረስን መጓሰን እትናበር ስድራ እዩ ተወሊዱ። ኣብ ንኡስ ዕድሚኡ ምስታ ብረቱን መሰነይታ ህይወቱን ዝኾነት ክራሩ ድሕሪ ምልላዩ ድማ ኣብ ዝተፈላለየ ውራያትን ድግሳትን እናኸደ ክጻወታ ጀመረ። ቀጺሉ በረኸት ናብ ኣስመራ እዩ ኣትዩ። ኣብኡ እውን ከም በዓል ጸሃይቱ በራኺ፣ ኣቶ ብርሃን ሰጊድ፣ ተበርህ ተስፋሁነይን ካልኦት ዓበይቲ ስነ ጥበባውያን ተኸቢቡ ናይ ስነ ጥበብ ህይወት ዝያዳ ክሃንጽ ጀመረ። ብሓይሊ ቃላቱ ዝልለ በረኸት መንግስተኣብ፣ ትሕዝቶ ደርፍታቱ ኣብ ኣዒንቲ ኣባላት ክፍሊ ሳንሱር ክኣቱ ግዜ ወሰደሉን። ብዘይ ብኡ እውን ኣብ መወዳእታ 50ታት ናብ ማሕበር ሸውዓተ ተጠርኒፉ ክነጥፍ ስለ ዝጀመረ፣ ጉዕዞ ህይወቱ ኣጸጋሚ ነበረ። በዚ ድማ ኣብ 1961 ናብ ኣዲስ ኣበባ ቀጸለ። በረኸት ኣብ ኣዲስ ኣበባ ርሒብ ናይ ስነ ጥበብ ዕድላት እዩ ረኺቡ። ኣብ ፈለማ እግሩ ምስ ማሕበር ትያትር ኦርኬስትራ ሃይለ ስላሴ ክጥርነፍ ዕድመ ቀረበሉ። ነቲ ዝመጾ ዕድል ዓይኑ ከይሓሰየ ስለ ዝተቐበሎ ድማ ምስታ ማሕበር ዝያዳ ሓደ ዕቑድ ሰርሐ። ሚሊና ዘዋሪት ማኪና ሳፊ ልበይ ተሓኒና ክትሓልፊ ብማእከል ጎደና ስልምቲ መልክዕ ከተማና። 65 ዓመታት ኣብ ፍርያት ስነ ጥበብ እዩ ኣሕሊፍወን። በረኸት መንግስተኣብ ዓቢ ሓያል ሃገራዊ ስምዒት ዝቕስቅስ ሰርሳሪ ደርፍታት ኣቕሪቡን ገና እውን የቕርብ ኣሎ። ገና እውን ክቕጽል እዩ። ረሃባ ራእሲ ሃገራዊ ባህሊ ሽዑ በሪሃትልና ንኩላህና ማለት እዩ። እዋእ። ብትሕቲ ገዛና ጽሩይ ማይ ነቲ ዓይ፣ ማእከል ኣዳራሽና ፋኑስ ተወሊዓይ፣ ሽባኻ ደበና ተቲዓይ፣ ሽባኻ ደበና ተቲዓይ፣ ኣውሊዕናይ ደበና ተቲዓይ። በረኸት ምስ ማሕበር ትያትር ኦርኬስትራ ሃይለስላሰ ኣብ ዝነበረሉ እዋን፣ ናብ ሃገራት ታንዛንያ፣ ኡጋንዳ፣ ኬንያ፣ ሴኔጋል ተጓዒዙ ምርኢት ከርኢ ከኣለ። ኣብ 1968 ድማ፣ ናብታ ኣብቲ ግዜ እቲ ናይ ሳመር ኦሎምፒክስ ውድድራት ተኣንግድ ዝነበረት ሜክሲኮ ብምጉዓዝ፣ ኣብቲ ናይ መኽፈቲ ስነ ስርዓት ደርፊ ክደርፍ በቒዑ እዩ። ካብዚ መገሻ ምስ ተመልሰ ድማ፣ እተን ናይ ፈለማ ትሽዓተ ንጽል ደርፍታቱ ኣብ ናስትሮ ክመልእ ከኣለ። ማለት እቲ መዓርግ ደስ ኢሉኒ፣ ዝግብኦ ረኺቡ እብል። ሓቂ እዩ፣ ንሱ እውን ባዕሉ ከም ዝገለጾ፣ ነቲ ኩሉ ኣገልግሎት ዝሃብኮስ ከም ጻማ ረኺበዮ ዓብዩ እዩ። ሓደ ልሙድ ኣይኮነን ጸኒሑ ኣብዚ ሃገርና፣ ንኸምዚ ዝኣመሰለ ስነ ጥበባዊ እሞ ኸኣ ዳርጋ ዕድሚኡ ሙሉእ፣ እተን 15 ዓመት እየን ኣብ ንእስነት ኣሕሊፍወን እምበር፣ ብምሉኡ መዋእሉ ኣብ ስነ ጥበብ የሕሊፍዎ። ስለዚ ዝግብኦ ረኺቡ፣ ግን ነዚ ዝግብኦ ዝረኸቦ ዶክተር ከኣ ከምዚ ናይ ኣቦታትና ኣሎ፣ ከብካብ ጌርካ፣ ከብካብ ግበረሉ እሞ ኩሉ ሰብ ከብካብ ጌርካ፣ ከብካብ ግበረሉ እሞ ኩሉ ሰብ ክምርቕ እብል። ከብካብ ዘድልዮ እዩ፣ ስቕ ኢልካ ጥራሕ ኣይኮነን። ካልእ እንታይ እየ ብዛዕባ በረኸት ክብል ዝኽእል? ናይ ብሓቂ ኣነ ንበረኸት ኣብ 1972 ኤክስፖ ዝነበረሉ እዋን፣ ንሕና ከም ማሕበር ትያትር ኣስመራ ሓደ ኣዳራሽ ሒዝና ምርኢት ከነርኢ እንከለና፣ ንሱ ኸኣ ምስ ናይ ቀሃስ ትያትር መጺኦም ነይሮም። ኣብታ እዋን እቲኣ፣ ሰላም ትብል ደርፊ እያ ነይራቶ። ሰላም ኣዋልድ ቀይሕ ባሕሪ እናበለ እዩ ዝደርፍ ነይሩ። ልዕሊ ኩሉ እንታይ እዩ፣ ኣብቲ እዋን እቲ፣ ኢትዮጵያ ቀዳመይቲ ኤክስፖ 69 ምስ ተኻየደ ናይ ኤርትራ ናይ በይና እያ ነይራ። ዳሕራይ ግን ቅንኢ ስለ ዝሓወሱ እንተላይ ናይ ኢትዮጵያ ክኸውን ኢሎም እዮም ኣምፂኦሞም። ቀሃስ እውን ሓንቲ እያ። ኣብታ ሽዑ ዝደረፋ በረኸት ነታ ኣዋልድ ቀይሕ ባሕሪ ንኤርትራ እዩ ዝደርፍ ነይሩ። ኣዋልድ ደቂ ዓደይ፣ ኣዋልድ ኤርትራ እዩ ዝብል ነይሩ። ክንደይ ይደፍር፣ ድፍረት እዩ ነይሩ ኣብቲ እዋን እቲ። ሽዑ ንሕና ንባዕልና ማትኣ ከም ተዓዘብቲ ኢና ነይርና። ቀልጢፍና ዕምባባ ኣምጺና ብስም ማትኣ ኣበርኪትናሉ። ድሕሪኡ ብኣዲስ ኣበባ ብሓደ ዓይና ግርማይ ሰለሙን ዘሎ፣ እምባየ፣ በየነ ሃብተማርያም ዘሎ ብሓደ ብመቓልሕ ጓይላ ዓይና። ስለዚ፣ ዝግብኦ ረኺቡ። ኣነ ክሳብ ሕጂ ያያ በረኸት እየ ዝብሎ ነይረ፣ ግን እታ ያ ተሪፋስ ዶክተር በረኸት ክብሎ ኸዓ ቁሩብተይ ተፋኺሱለይ ኣሎ። ቅዱው ግበሮ፣ መባልዕትና ግበሮ፣ ኣሜን። ጥዕናን ሰላምን ሃብካ። ኣሜን፣ ኣሜን። በረኸት ኣብ ፈለማ 1970ታት ምስ በዓልቲ ቤቱ ብምዃን ቤት ሙዚቃ ብምኽፋት ክናበር ስለ ዝጀመረ፣ ኣብ 1973 ካብታ ማሕበር ተሰናበተ። ንሱ ዝመርሓ መቓልሕ ጓይላ እትብል ማሕበር እውን ክምስርት ክኢሉ ነበረ። ነገር ግን፣ ዋላ ኣብ ኣዲስ ኣበባ ብሰንኪ ዝደርፎ ዝነበረ ውስጠ ዝሓዘል ደርፍታት ኣደዳ ዝተፈላለዩ ግፍዕን ማእሰርትን ምዃን ኣይነሓፎን። በዚ ድማ፣ እቲ እንኮ ሓራ ኾንካ ትቃለሰሉ መድረኽ ሜዳ ኤርትራ ብምዃኑ ስለ ዝተረድአ፣ ምስ ኣሕዋቱ ክቃለስ ናብ ሜዳ ኤርትራ ወረደ። ኣብ 1958 ኣብ ምንቅስቓስ ሓርነት ኤርትራ፣ ማለት ሓራካ ተወዲቡ፣ ቃልሲ ንሃገራዊ ናጽነት ዝፈለመ በረኸት መንግስተኣብ፣ ኣብ 1975 ኣብ ተጋድሎ ሓርነት ኤርትራ ተሰሊፉ። ክሳብ 1979 ድማ ሓላፊ ክፍሊ ባህሊ ኮይኑ ድሕሪ ምቅላስ ናብ ስደት ኣምሪሑ። እወ፣ መቸስ ምስ በረኸት ኣቐዲምና እንዲና ቅድሚ ኣብዚኣ ምሳኺ ዝገበርና ኢንተርቪው ቅድሚ ኢና ንፋለጥ ወይ ድማ ኣብቲ ሞያ ተሳተፍና። እዛ ኣበባ ዓደይ ትብል ደርፊ ኣብ ዲስኮ ክነእትዋ ከለና ካብ ሽዑ ጀሚሩ እዩ እቲ ኣቀራርባናን ኣካይዳናን እንዳረጎደ ዝኸደ። ብሓደ ሰሪሕኩም ንነዊሕ ብሓደ ማለት ሰሪሕና። ነዚኣ ዘበገሳ እውን ተወልደ ረዳ እዩ። ጽቡቅ ገይሩ ነታ ኣበባ ዓደይ ትብል ደርፊ ጽቡቅ ገይርና ምስኡ ኮይንና ሰሪሕናያ። ካብኡ ግን ኣይቀጸልናን። ንበዓል ጸሃይቱ ምጺና፣ ሓደ ምስ ሰራሕና፣ ካብኡ ኸዓ መቓልሕ ጓይላ ትበሃል ጀሚርና። መቓልሕ ጓይላ ክትጅመር ከላ፣ ምስቲ ሽሙ፣ ምስቲ ዕብየትናን ከመይ ተፈቲናን ከመይ ኣድማዕትነት ረኺብና ዓወት ከኣ ጌርና። ብዙሕ ዲስኮታት ሰሪሕና፣ ብዙሕ ሽመታት ጌርና። ብእውነት ንበረኸትሲ ላም ክንብል ኢና። ጥራ ከምዛ ኣስመሮም ዝበላ ጽቡቅ ገይሩሲ ነዛ ዶክተርነት ተቐቢልዋ ዘሎ፣ ካብኣ ኸዓ ጭርማ ጭርማ ይበለና እሞ ክንምረቓ ማለት እዩ። ብስደት ኣብ ስዑዲ ዓረብ ኣብ ዝነበረሉ ድማ፣ BM ባንድ ተባሂላ እትጽዋዕ ጉጅለ ባህሊ መስሪቱ፣ ክሳብ 1991 ኣብ ውሽጢ ሃገርን ወጻእን ኣብ ቃልሲ ንናጽነት ንዝነበረ ህዝቢ ኤርትራ ዘበራትዕ ብዙሕን ብሉጽን ሃገራዊ ደርፍታት ኣፍርዩ እዩ። ከመይ ነይሩ ህጁማዊ ወጋሕታ፣ ጠያይትካ ክብል ቱታ ቱታ። ከመይ ነይሩ ህጁም ጸሓይ በርቂ፣ ረፍረፍካዮ ሬሳታት ብጻዕቂ። ይከኣል ኣንበሳ በዓል ጋመ ወርቂ። በዓል ፋረሽ ደን ዋርሳይ ናይ ብሓቂ። ኣንታ ጅግና ህዝቢ፣ በዓል ሓቦ፣ ዓቢ እምባ ግርማ ዝኸበሮ። ኣይትመክሑ ብሓይሊ፣ እዝግሄር ኣሎ ናብ ላዕሊ። ደርጊ ወዲቑ ትማሊ፣ ትምክሕተኛ እንዶ ፈሻሊ። ሰውራ ኤርትራ ብዕሊ፣ ዳዊት ንጎልያድ ቀታሊ። ሰውራና እንደዮ ብዕሊ፣ ዳዊት ንጎልያድ ቀታሊ። ልበይ፣ ኣብ ሶሻል ሚድያ ኣብዚ ሰሜን ኣሜሪካ ዑደት ክገብር ከሎ ብቐረባ ንከታተሎ ኔርና። ኣብ 80 ዕድሚኡ፣ ካብ 80 ዕድመ ድማ 60 ዓመት ድማ ኣብ ስነ ጥበብ ክትዋሳእ ከለኻ ብደረጃ ኤርትራ ጥራሕ ዘይኮነ ብደረጃ ኣፍሪቃ ኣዝዩ ሓደ ካብቶም ሊቪንግ ሌጀንድስ ኣብ ኣፍሪቃ ዘለዉ ድምፃውያን እዩ። ብሃገር ደረጃ ክረአ ከሎ ድማ ዓቢ ክብሪ እዩ ዝስምዓና። ኣነ ኣያና ኣቦና መምህር በረኸት መንግስተኣብ፣ ዶክተር ጥራሕ እኹል ኣይኮነን በሃላይ እየ። ንምንታይ? ምስቲ 60 ዓመት ዝኸዶ ኣብ ስነ ጥበብ ዘፍረዮ ዓበይቲ ኢንስቲቱሽንስ ከም ኣብ ሚውዚክ ዲፓርትመንት ዘለዋ፣ ከምዚ ናይ ድምፃዊ በረኸት መንግስተኣብ ነዊሕ ዓመታት እሞ ኸዓ ዕምቀት ዘለዎም ኣብ ባህሊ ምስቲ ግሬት ሲቪላይዜሽንስ ዝጠቕሶ ዝነበረ ኩሉ ግምት ኣእቲኻ ክትሪኦ ከለኻ ፕሮፌሰር ተተባህለ እውን ኣይ ዝውሕዶ ኣይኮነን። ንምንታይ? ኣንሕና ኣብ ዝሓለፈ ክልተ ሰለስተ ዓመት ንዓበይቲ ስነ ጥበበኛታት ናይ ኤርትራ ከም መምህር በረኸት፣ ኣብቲ ድርሰቶም፣ ኣብቲ ዜማኦም፣ ኣብቲ ዋቓቕዓ ቅርብ ኢልና ክንጽሕፍ ፈቲና ኔርና። ናይ በረኸት ግን ኩሉ ክትሪኦ ከለኻ፣ ኩሉ ክትቅንጽሎ ከለኻ፣ ዓበይቲ ሰነዳት እዩ፣ ዓበይቲ ጽሑፋት እዩ፣ ዓበይቲ ፍልስፍና እዩ። ብደርፊ ብድርሰት ኢልካ እውን ትሓልፎ ነገር ኣይኮነን። ንዓይ ፐርሰናሊ ሕጂ ከምዚ ኢለ ክሪኦ ከለኹ ዕድለኛ እየ። ኣነ ኣብዚ መበል 21 ክፍለ ዘመን ንሰለስተ ጀነሬሽንስ፣ ኣነ ወዲ 9 ዓመት ከሎ፣ ኣነ ብነብሰይ ወዲ 9 ዓመት ከለኹ ኣብ ቴሌቪዥን ናይ ሱዳን 76 ነይረ እዮ። ሽዑ ኣብ ሃገራዊ ክፍሊ ሙዚቃ ናይ ተጋድሎ ኤርትራ ካብ ሜዳ መጺኦም እዝከረኒ፣ እዛ ንናይ ደርጊ ፈኸራት ንድሕሪት ዘይትምለስ ሰውራ ኤርትራ ትብል ደርፊ እያ ሽዑ ደሪስዋ። ዋላ እዛ ተፋላሊና፣ ከምኣተን ዝኣመሰላ ነይረን ደርፍታት። እስካብ ሕጂ ኣብዚ ዝሓለፈ 45 ዓመት ሃገራዊ ዲሞክራሲያዊ ሰውራ እንታይ እዩ ትርጉሙ ተረዲእኩም ዶ ኣሎ? ገለ ዝብላ ነይረን። እስካብ እዚ ናይ 45 ዓመታት እዩ። ስለዚ ንዓይ ሊቪንግ ሌጀንድ እዩ እሞኒ ብጣዕሚ ዕድለኛ እየ ከምዚ ኢለ ክሰምዖ ከለኹ። የቐንየለይ ማና። ካባኻ ምውላደይ የኹርዓኒ፣ የሐብነኒ፣ ናይ ጸለምቲ ኣውራ። ካባኻ ምውላደይ የኹርዓኒ፣ የሐብነኒ፣ ናይ ጸለምቲ ኣውራ። በረኸት ኣብ ሓራ መሬት ኤርትራ ዝተፈላለየ ዑደት እናካየደ፣ ንሃገራዊ ወኒ ዝቕስቅስ፣ ንሕሰምን ኣደራዕን መግዛእቲ ዘጉልሕ ደርፍታት እደርፍ ስለ ዝነበረ፣ ብኡ ተጸልዮም ብዙሓት መንእሰያት ናብ ሜዳ ኤርትራ ከም ዝወሓዙ ይዝከር። ይከኣሎ እንታ ዘይሕለሎ ጀግና ጅግና ወሊዱ፣ ዋርሳይ ጸላቱ ዒዱ። መሰይሰይ ምስ በለ ግዜ ዝራር፣ ካላሽንካ ትቃነ ከም ክራር። ከመይ ነይሩ ህጁም ፍርቂ ለይቲ፣ ካላሽንካ ክትጭድር ከም ዛርቲ። መጀመርያ ነዚ ዕድል እዚ ዝሃብኩምኒ ንኹልኹም የመስግነኩም። ኣነ ኣጋጣሚ ነዚኣ ምርካበይ መጀመርያ ናይ ብሓቂ ይሕጎስ። ኣነ ግን ዶክተር ክብሎስ ዘይለመድኩዋ ኮይነ ይጽግመኒ። ኣብ ሕጂ እውን በረኸት ሓወይ ኢለ ዝጽውዖ ነይረ። ሕጂ ናይ ብሓቂ እየ ተሓጒሰ። ኣብዚኣ ምርካበይ ከምዚ ፍሉይ እዩ ተሰሚዕኒ። የቐንየለይ። ንዶክተር በረኸት ሕጂ ክጅምር። ኣነ ኣቦ ባህሊ፣ ኣቦ ድርሰት፣ ኣቦ ቅኒት፣ ኣቦ ዜማ ኢለ እየ ዝሰምዮ። እዚ እንዳወሓዶ ኩሉ እንትንኡ ኣነ ኣብ ሜዳ እየ ናቱ ደርፍታት ሰሚዐ። ኣብ ዓዲ ከለኹ ዋላ ሓንቲ ነገር ዘይፈልጥ ስለ ዝነበርኩ፣ ኣብ ሜዳ ግን ናቱ ደርፍታት ኣብ ባህሊ ውድብ ምስ መጻእኩ፣ 81 ወርሒ 11 ዕለት 27 ኣብ ዓራግ ምስ መጻእኩ፣ ሸዓዓ እየ ናቱ ክሰምዕ ጀሚረ። ፍሉይ፣ ኣብዚ ጎረሮ ናቱ ፍሉይ ዓይነት ድምጺ እዩ ዘለዎ በረኸት። ኣነ እንድዒ ካብ ናቱ ንእሽተይ እንተትህልወኒ እየ ዝብል ኩሉ ግዜ። እቲ ኣብ ቅኒት ኣይፈርስ፣ ኣብ እንታይ እሞ ክብል ክገልጾ እውን ኣይክእልን እየ ናይ ዶክተር በረኸት። የቐንየለይ ነዚ ዕድል እዚ ዝሃብክኒ። ሕደጉ፣ ኣብ ኣስመራ ኣይተሸምገጉ፣ ናብ ሰላም ኣይተሰጉጉ፣ ኣይትጽለዩ ንነገረይ፣ ነተየነኽብረይ፣ ዓጢቐዮ ዝናረ። ነተየነኽብረይ። በረኸት ድሕሪ ናጽነት እውን እንተኾነ፣ ብልሒ ግጥምታቱ ኣይጎደመን። ኣብ ግዜ ወራራት ጸኒዖም ዘጽንዑ፣ መንፈስ ዘበራብሩ ልዕሊ 10 ደርፍታት ኣበርኪቱ እዩ። ብኣካል ኣብ ድፋዓት ዑደት ብምክያድ እውን ኣብ ጎኒ ደቁ ደው ኢሉ ዝተቓለሰን ዘቃለሰን ጅግና እዩ። ዋይ ዘርኒና፣ ማልክዕ ከተማና፣ ኣትብለኒ፣ መሳኺ ሽመ፣ ኣትብለኒ፣ መሳኺ ሽመ። ልዕሊ ኩሉ ኣብቲ መዓርጉ ምውዓለይ ብጣዕሚ ሓበን ኮይኑ ይስምዓኒ። ብፍላይ ድማ ኣብቲ ሓድሽ ዓመት ኣብ 18 ንሰጋገረሉ ዘለና ከምዚ ምስማዐይ ሓጎስ ይስምዓኒ። ዝስምዓኒ ዝነበረ ንዓይ። ምኽንያቱ ኩለን እዚ ሰብ እዚ፣ በረኸት መንግስተኣብ ክበሃል ከሎ ዋላ ኤሪትራዊ ድምፃዊ፣ ኤሪትራዊ ደራፋይ ይኹን እምበሪ፣ ኣነ ወዲ በረምብራስ ብቐርኒ ኣፍሪቃ እየ ጥምቶ። ምኽንያቱ እታ ክራሩ ኣብ ሙሉእ ቀርኒ ኣፍሪቃ ኣላ። እቲ ድምፁ ንሕና በዓል ሰይድ ከሊፋ ዓረብ ፈሊጥና ኣይኮናን ዝስሕቡና። ዋላ ናይ ኢትዮጵያ ከምኡ ይኮኑ ዝስሕቡና፣ ናይ ሶማል ከምኡ ይኮኑ ዝስሕቡና። ግን ድምፃዊ ድምፃዊ እዩ። እቶም መዘኑ ከዓ ብምሉኦም ገሊኦም ከምዚ ኢሎም ዶካትር ኮይኖም ገለ ክብሉ ከለዉ ከምዛ ብዋዛ ሓደ ግዜ እንታይ ኢለ ነይረ፣ ኣንታ ዶክተር ከይንብለካ ንሕና ናይ ዩኒቨርሲቲ ተምሃሮ ኣይኮናን ወይ ዶካትር ኣይኮናን፣ ግን ቀኛዝማች ወይ ራእስስ ክንብለካ ንኽእል ኢና ድብል ኢለ ብዋዛ ኣልዒለሉ ነይረ። እዚኣ ከዓ ንሕና ብህይወትና ከለና እሱ ብህይወቱ ከሎ እዚ መዓርግ እዚ ምርካቡ ደስ እዩ ዝብለኒ። ልዕሊ ኩሉ ከዓ እዚ ረኺብዎ ዘሎ ዶክተር ንበረኸት ኣይኮነን፣ መሰረት ናይቲ መጻኢ ባህሊ እዩ። እቲ ባህሊ ክብሪ ስጋዕ ክንደይ ክብሪ ሃልይዎ፣ እቲ መጻኢ ዘሎ ወለዶ ድምፃዊ ከም በረኸት ክኸውን ኢሉ ክንደይ ፍናንን ጻዕርን ክገብር ከም ዝኽእል እዩ ዝሕብረና። ሕጂ በረኸት ብጣዕሚ ኣብቲ ኣደራርፉ ገለ ብምሉኡ ገሊጾሞ እንድዮም። ግን በረኸት እንኳዕ ኣብዚ ኣብጽሓና፣ ብኣኻ ኣነ ሕጉስ እየ። ምኽንያቱ እቲ መጻኢ ወለዶ ከማኻ የማስሎ እየ ዝብል። ምልኩዕ በዓል ግርማ ብሃርሃርሃሪ ዶክተር በረኸት መንግስተኣብ ኣከዳድንኡ ንውሽጣዊ ስምዒታቱ እዩ ዘንጸባርቕ። ምርኢቱ እውን ልክዕ ነቲ ክገልጾ ዝደሊ ሓሳብ እዩ ዝመስል። ነገር ባህርያት ግዲ ኮይኑ ኸኣ ነዞም ተጠቒሶም ዘለዉ ባህርያት ክውክልን ክመስልን ዘኽእሎ ተፈጥሮ ዝዓደሎ ግርማን ወንን ኣለዎ። ንፍቕሪ፣ ንተፈጥራዊ ጽባቐ፣ ንሃገራውነትን ሓርበኛነትን ዝደረሶምን ዘዜሞምን ደርፍታት እልፊ እዮም። ንልዕሊ ፍርቂ ዘመን ኣስታት 300 ዝኾኑ መልእኽቶምን ስነ ጥበባዊ መዳያቶምን ካብ ንሓድሕድ ዝበላለጹ፣ ብግዜ ተፈቲኖም ዘይሃሱ፣ ኣብ ግምጃ ሃገር ንዘንተ ዕለት ዝነብሩ ቅርሲ ዝሃበና ባህር ድምፃዊ ክቡር ስሙን ሞይኡን ክንልዕሎ። ኣብ 1974 ንኣሽቱ ከለና ኣብ ናይ ደገ ኣብቲ እንዳ ኣውቶቡስ እዩ ነይሩ። ሬድዮ ኣይነበረናን። እዛ ኣበባ ዓደይ ክትድረፍ ከላ ኩላህና ቆልዑ ኮይንና ንሰምዕ። ካብ ሽዑ እዩ እቲ ኣብ ኣንጉዐይ ኣትዩ እቲ ደርፉ ምኡዝ እዩ። ብድሕሪኡ እቲ ደርፍታቱ ምስ መጸ ኸኣ ሩባ ሩባ ሳሕል ምስ ደረፈ ኸኣ ንሳሕል ወጺና። ሕጂ ደርፍታት ናይ በረኸትሲ ምስ ታንክታት፣ ምስ ሚሳይላት፣ ምስ መዳፍዓት እየ ዝሰርዖ ኣነ ከም ሰብ ማለት እየ። ኣብ ምንቃሕ ኣብ ምውዳብ ዓቢ ግደ ነይርዎ። ብድሕሪኡ ሓደ መዘንግዕ ኣስፋሃ ዝበሃል ነይሩና፣ ስዉእ እዩ። ኣንታ መዘንግዕ ከመይ ኢልካ ኢኻ ተሰሊፍካ ንብሎ። መራጉዘታ እዩ። ሓደራ ጎበዝ ኤርትራ፣ ኣብ ኣፍ መቓብር ምስ በጻሕኹ ይላበወኩም ኣለኹ፣ ተቐበሉ ንብረተይ ምስ በለ በረኸት መንግስተኣብ፣ ጻዕዳ ኣድገይን ንብረተይን ገዲፈ ሃጽ ኢለ ናብ ህዝባዊ ግንባር ተሰሊፈ ኢሉ የዘኻኽረኒ። ሕጂ በረኸት እቲ ዝዘርኦ እዩ ዓጺዱ። በረኸት ኣስቤዛ እዩ። ዶክተር ዘይኮነስ ፕሮፌሰር በረኸት መንግስተኣብ ከኣ ክብለካ ሓበን ይስምዓኒ። እንቋዕ ኣብቅዓካ። ኣየ ወይናይ ክላንዓና ንሕረስ መሸላ ተስገም ስጋ ጎልጎል ዓድና ዱኻ ምስ ዋልኻ ዓይኒ ትኽሊ ሕፍሪ ዝደሊኻ ዳዕሮ ሳግላ ጽላል ናይ በረኻ ተዕሪፈሉ ጽሩይ መሰቲኻ። ደቂ ዓደይ ተፋቐሩለይ ኢለ ንኽደርፈልኩም እየ ኢለ በኹሪ ጓለይ ኢለ። እዛ ደርፊ እዚኣ ቀዳመይቲ በረኸት ዝደረሳ ደርፊ እኳ እንተዘይኮነት፣ ካብተን ፈለምቲ ኣብ ሸሪጥ ተቐሪጸን ዝተዘርግሓ ህቡባት ደርፍታቱ እያ። ሳላ ኣብ ግዜ ሃይለ ስላሰ ንፈተነ ፈነወ ሬድዮ ኣስመራ ተባሂሉ ዝፍኖ ኣብ ዝነበረ መደባት ደርፊ ብዘይ ዕረፍቲ ትድረፍ ብምንባራ ድማ ቀልጢፋ ናብ እዝኒ ብዙሓት ሰማዕቲ ዝበጽሐት ፍትውቲ ደርፊ እያ። ኣብ ደርፊ ቦኽሪ ጓለይ፣ ጎሮሮ ድምጻዊ ውልዶ ሻምብቆ፣ ደሃይ ተቐበልትን ኣዋቕዓ ከበሮን ጣቕዒትን ልክዕ ከም ሓዊ ዝጸገበ ካይላ ደወልን ስሙርን እዩ። ነዛ ደርፊ ዝሰምዐ ህዝቢ ኣብ ትሕዝቶኣ እታ ኣታ በዓል ካሮሳ ምለሳ ምለሳ እትብል መስመር፣ እቲ በዓል ካሮሳ ንጉስ ሃይለስላሰ፣ እታ ምለሳ ምለሳ እየ ትበሃል ዘላ ኸኣ ብመርዓት መሲሉ ዘቕረባ ኤርትራ ማለት እዩ ዝብል ትርጉም ስለ ዝሃባ፣ ባህግን ኣመተን ልቢ ህዝቢ ዝነቕነቐት ህብብቲ ኣፍለ ደርፊ በረኸት መንግስተኣብ ኮነት። ኣነ ሳሕል ነቒሎም ነቒሎም ከምቲ ኣመሎም ኣናብስ ናይ ጋሽ ከቲቶም ከቲቶም ብሬን ዓትዒቶም ኣናብስ ሰንሒት ተላዕሉ ተላዕሉ እናደበሉ ኣናብስ ሰምሃርስ ከይዶም ከይዶም ኣብ ደቦም ዓሪዶም ኣናብስ ደንከል ወፊሮም ወፊሮም ብሬን ዓቲሮም። ቅድሚ ዝሓለፉ ከየውድቐካ ተኪት ዓንቂፉ ከየኣስረካ ሕመም ቆሊፉ ኣርከቦ በሎም ድሕሪ ዝተረፉ ሓቦ መሃሮም ድሕሪ ዝተረፉ። ድምጻዊ በረኸት ሓደ ካብቶም ኣብ 60ታት ኣብ ጉዳይ ሃገር ድምጺ ህዝቢ ዝኾኑ ስነ ጥበበኛታት እዩ። ስነ ጥበበኛታት እዩ። በዚ እዩ ኸኣ ንሞያ ስነ ጥበብ ብግቡእ ክብሪ ክህብ ምእንቲ ክጋደል ኣብ ተጋድሎ ሓርነት ኤርትራ ማለት ተሓኤ ምስ ተሰለፈ ብሓበን ንብረትናን ዕጥቅናን ዜማና እዩ ቀዲሙ ኢሉ ብምድራፍ ዝተነየተን ንኹሎም ስነ ጥበባውያን ሃገርና ድማ ማሰ ዝበለን። ኣብዚ ሞያ ግን ምሳይ እተፈጥረ እዩ። ደሪስና፣ ቃኒና ደሪፍና። ገና ከሎ ሰውራ ብዙሕ ከይሰጎመ፣ ግጥምታትናን ዜማናን እንድዩ ዝቐደመ። ከም ሓያል ክረምቲ ዘሰንዮ ገመ፣ ነጋሪት ድምጽና ጀጋኑ ምስ ዓደመ፣ እምቢታዊ ቃልስና እንቋዕ ተተርጎመ። ኣብ እዋን መግዛእቲ ኣብ ስቓይ ከለና፣ ብፍቕሪ ናይ ሃገር ክነድድ ልብና። ብደርፊ ክዝርጋሕ ሃገራዊ ዜና፣ ትዝክርዎ ዶ ናይ ቀደም ዜማና? ጀጋኑ ሃገረይ ንዓኹም እንዲና ብምባል ንኣገዳስነት ደርፍን ተራ ደረፍትን ኣብ ሃገራዊ ቃልሲ ግቡእ ቦትኡ ዘትሓዘ በሃር ነበረ። በዓል መሃንደስ፣ በዓል ጎቢዝ፣ በዓል ሰርቢደ፣ በዓል ነጎዳ፣ ኣናብስ ኣኽራን፣ ኣናብስ ሜዳ፣ ዓደይ ኤሪትራ፣ ደርማስ ወሊዳ፣ ደርማስ ወሊዳ። ዜማታት ክትደርፍ ምጅማርካሲ ብሻምብቆ ኢኻ ጀሚርካ ማለት እዩ? ሻምብቆ፣ ሻምብቆ ጀሚረ። ደርፊ ደኣ መዓስ ጀሚርካ? ድሕሪ ሻምብቆ ክራር ሰሪሐ ባዕለይ። ቅድሚኡ ግን ኣብ ፈለማ ሰብዓታት በረኸት ኣብ ስደት ኣብ ኢትዮጵያ ኣብ ዝነብረሉ ዝነበረ እዋን መለይ እትብል ደርፊ ብምፍራይ ኣመት ሃገር ከይነጥፍእ መልእኽቱ ዘሕለፈ። ነታ ቦኽሪ ጓለይ ዝበላ ኤርትራ መለይ ዝብል ስም ጠሚቑ ኣታ ሓላፍ መንገዲ እንተረኺብካያ መለይ ሰላም በለለይ። እትረኣየኒ ጎቦ ተኸዊላ ብንፋስ በረኻ ልኡኽ ሰዲደላ። ብዙሕ ናፊቐያስ መለይ ደሓን ዶላ፣ መለይ ደሓን ዶላ። እቲኣ ክራር ሰሪሐያ። ስልኪ ከዓ ገለ ጣልያን ነይሮም ኣብቲ መሬት ዓድና ወርቂ ዝኹዕቱ ገለመለ፣ ካብኣታቶም ዝሰርሑ ዓበይቲ ኣሕዋትና ስልኪ ምፅኡለይ ኢለ ስልኪ ምፂኦምለይ ክራር ተሰሪሓ ማለት እዩ። መለይ ወላ ጎቦ እንተኸወላ እትረአ ሕሉፍ ናፍቖት ዝፈጠረትን ብንፋስ በረኻ ልኡኽ ዝተሰደላን ዝተቐበለትን ዕጥቕቲ ሃገር መለይ ደሃያ ነጒዱ ካብ ጻት ናብ ጻት ተሰምዐ። እዛ ደርፊ ወኒ መንእሰያት ነቕኒቓ ናብ ቃልሲ ክጽንበሩ ሓያል ድርኺት ፈጠረት። መጽናዕቲ ዝገበርካሉ ናይ 100 ዓመታት ዜማታት ክመልሰካ፣ እንታይ ኢኻ ኣብኡ መጽናዕቲ ጌርካ? 400 500 ዓመት ዕድመ ዘለዎም ዜማታት ኣብ 1600 ክብል ከለኹ፣ እዞም ደቂ ተሽም ዝበሃሉ ከባቢ ኣብ ኣስመራ ከቢቦም ብሸነኽ ምዕራብ ዘለዉ ብዙሓት ዓድታት፣ እታ ሓንቲ ማእከል ናቶም ዝነበረት ዓዲ ቆንጺ እያ ትበሃል። ኣብ ዓዲ ቆንጺ ኸዓ ሸሞንተ ተወሊዶም። ሸሞንቲኦም ከዓ ዘርኦም እነብሉ ስጋ ሕጂ ይፋረዩ ኣለዉ። ሕነሽም ሊላየ በዓል ኣምበላየ፣ ሕነሽም ወለሎ ግርማ ዝዓሰሎ፣ ሕነሽም ሕነሽም ብሽተል ዘኳሽም፣ ብሕላስ ዝኹርሽም፣ ኣበየ ሒደለ ዕሉም ነገር ደለ። እዚ ሕነሽም እዚ ህዝቢ እናመርሐ ብዙሕ ናይ ምክልኻል፣ ካብ ወራራት ናይ ምክልኻል ዝናታት ነይርዎ። እስኪ ተመክሮኻ ኣካፈልኒ፣ ኣብ ኣዲስ ኣበባ ዝነበርካዮ። ሓደ ዓመት ዝኸውን ሰሪሐ ባርቤሪ። ሓደ ካብቲኦም ኣብ ምጉስጓስን ምሕብሓብን መንእሰያት 60ታት ኤርትራ ኣበርክቶ ዝገበርካ፣ ነዚ ኩሉ ግምት ኣእቲኻ እንታይ ክትብለና ትኽእል? ቦሌ ክስራሕ ከሎ እዚ ኤርፖርት ኣብኡ ነይረ ኣነ። ሜዳ እታ ጓል በርቂ ወዲ ነጎዳ። ዋዕሮ ሳዋ ወራሲት ሕድሪ፣ ዋዕሮ ሳዋ ወራሲት ሕድሪ፣ ተረኪባ መርሓባ ክብሪ። ሳዋ ወራስ ሓጀራ ትቕሰን ኢሎም ኤርትራ። ወርቂ ሚለነ። ዓይኒ ኮኾብ ጽሩራ ወርቂ ሚለነ። ጥዕኛ ዘበነ። ወርቂ ሚለነ። ሚለና ዘዋሪት ማኪና፣ ምሳኺ ልበይ ተሃኒና። ሚለና ዘዋሪት ማኪና፣ ልበይ ምሳኺ ተሃኒና። እንታይ ንክትብል ደሊኻ ከምኡ ኢልካ? ኣነ ነቲ ህዝቢ በተሓሳስብኡ ኣዲስ ኣበባ ከሎ ነፋሲት ክወስዶ ደልየ፣ ጊንዳዕ ክወስዶ ደልየ፣ ባጽዕ ክወስዶ ደልየ። ትዝታ ናይ ሃገሩ፣ እዚ ገነት ዝኾነ ናይ ተፈጥሮ ጽባቐን ጸጋን ዘለዎ ዓድኻ ኣይትረስዕ ከም ማለት እዩ። ኣብቲ ቦታ እየ ዘዞሮ ነይረ። ኣስመራ፣ ኣብ ኣስመራ ኣዛዊረዮ። ሚለና ዘዋሪት ማኪና ምሳኺ ልበይ ተሃኒና። ነፋሲት ውረድ እምባትካላ፣ ካብ ጊንዳዕ ደንጎሎ መዓላ፣ ምጽዋዕ ከይድኪ ተናፈሲ፣ ግርግሶም ኣብ ባሕሪ ሓምብሲ። ህይወት ሰብ እዩ ንፋስ ቀይሕ ባሕሪ፣ ተጻወት ምስ ዓሳ ነባሪ። ሕጂ ሚለና ከኣ ጓለይ እያ። ከመይ? ኪነ ጥበበኛታት ከመይ ገይሮም መልእኽቶም ከም ዘመሓላልፉ እያ ትሕብረካ። እምበር ሽዑ ህፃን እያ ንሳ፣ ምጽዋዕ ኣይረኣየት ዋላ ባጽዕ ኣይረኣየት፣ ህፃን እያ። ተፈቲኑ ካብ ሓዊ ዝወፅእ፣ ጽንኩር እዋን ተስፋ ዘይቆርፅ፣ ብሞራልን ሓቦን ዝተሃንፀ፣ ቅልፅም ናይ ሓያላት ዝጎነፀ፣ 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 ዝጎነፀ። ሃገመይ፣ ሃመመይ። በረኸት መንግስተኣብ ኣብ ተሓኤ ኣብ ክፍሊ ባህሊ ተመዲቡ ንሞራል ተጋደልትን ህዝብን ዝጉስጉስ እልፊ ደርፍታት እዩ ኣበርኪቱ። ብብዝሒ ጥራይ ዘይኮነ፣ ብዓይነቱ እውን ብሉጽ። ንሕና ሃገር፣ ንሕና ህዝቢ፣ ብቋንቋ ትግርኛን ዓረብን እንግሊዝን ደረቱ ነፊሑ፣ መትኒ ሰራውሩ ገቲሩ ክደርፋ እንከሎ፣ ኩልና ንሕና ኤርትራውያን ናይ ሓበንን ኩርዓትን መንፈስና ተኾሊዑ ምስኡ ዘሚርና። ህዝቢ ኤርትራ ደኣ፣ ሕጂ እኳ ንህዝቢ ኤርትራ እዚኣ ኣይፈልጣን እሞ ክነግሮ፣ እዚኣ ተሓቢኣቱላ እሞ ክሕብሮ ገለ ኢልካሲ ኣይሕሰብኒ። ህዝቢ ኤርትራ ኣብ ሓዊ ተፈቲኑ፣ ከም ወርቂ ተፈቲኑ ዝወፀ እዩ። ንሃገሩ ዝጠቅም ይፈልጥ እዩ፣ ዘይጠቅም ከዓ ይፈልጥ እዩ። ኩሉ ንቑሕ እዩ፣ ኩሉ ካድር እዩ፣ ኩሉ ነገር ይደሊ እዩ፣ እቲ ይፈልጥ እዩ። ብዙሕ ሓበሬታ ኣየድልዮን እዩ። ኣብ ተመክሮ ባዕሉ ተመኪርዎ ስለ ዝኾነ፣ እዚ ሃገር፣ ሃገሩ ፈትዩ፣ ከፊሉ እዩ። ከመይ ገይሩ ሃገሩ ሃንጽ፣ ገለ ገለ መንእሰያት፣ ንእሽቶ ንእሽቶ እንዲ ኩሉ ግዜ ቁሩብ ኣርሒቕካ ናይ ምምዕዳው ናብ ወጻኢ ምዕራብ ገለመለ ሃገራት ምምዕዳው ኣሎ። ከምኡ ግን ዝገርም እዩ። ኣብኡ ከይደ ሕጂ ቀረባ ግዜ እንድየ መጺአ ካብኡ። እዞም መንእሰያት ናብኡ ዘለዉ ከኣ ኣብኡ ምስ ከዱስ እቲ ፍቕሪ ሃገርሲ መሊሱ ሓኒኑ ምስኦም። ብስርሓካ ዓድኻ ተናፋቒት እያ። ስለዚ ንኣፍልጦ፣ ልዑል ኣፍልጦ ፈሊጡን ተረዲኡን ነቒሑን ስለ ዘሎ ህዝቢ ኤርትራ ብሃገሩ ይኹን ብኻልእ ክቕሸሽ ኢለ ኣይሓስብን። ኣብ ዘተኣማምን ኩነታት ከም ዘሎ እዩ ዝርድኣኒ። እዚ ሓድነት እዚ እንተልዩ ኸኣ ክሳዕ ዘሎ ኤርትራ ኣላ ማለት እዩ። ከምዚ እየ ዝኣምን። ቱታ፣ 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 ተጨነቕ ሰማይ ተጨነቕ ባይታ፣ ኤሪትራ ኣንበሳ በዓል ድርብ ዋልታ። ቱታ፣ ቱታ፣ ቱታ። መሬት ክሽትት፣ መሬት ረሲና፣ ኣርማ ሃልሃልታ፣ ትኪ ደሮና፣ ዕብልኽልኽ ክብል፣ ጸሊም ደበና፣ ኣብ ማእከል ባይላ፣ ኣለለ ጅግና፣ ኣለለ ጅግና። ድሕሪ ናጽነት፣ ሃገር ኣብ ጽጹይን ለማጽን መንገዲ ተጓዕዘትን። በረኸት ከኣ ኣብ ኣግእዞ ሃገር ንመኸተ ወራራት፣ ልዕልን ዝያዳ ኩሉን ዘፍረዮም ደርፍታት ብትሕዝቶን ናይ መድረኽ ወንን መወዳድርቲ ነበሮምን። ፋረን ሸራራን ለቢሱ፣ ምንሽር ኣልዒሉ፣ ንኤርትራዊ መንእሰይ ተለዓል ጎመራ ክብል እንከሎ፣ ድርኽታ ሓርበኛዊ ወኒ ፈጢሩ እንድዩ። ብዙሕ ግጥምታት ኢኻ ደሪስካ። ቋንቋ ናይ ትግርኛ ንፍቕሪ እውን ኣይከውንን እዩ፣ ገላጺ ኣይኮነን ዝበሃል ዘረባታት ኣሎ። እዚ እንታይ ማለት እዩ? እዚኣስ ዕሽነት እያ። ኣደይ ዝመሃረትኒ ትግርኛ ካብ ኣደ እንድያ እታ ቋንቋ መጽእ ንኹሉ ቋንቋታት። በቃ እታ ቋንቋሲ ድላይካ ክትገልጸላ ትኽእል። ንሓንቲ ነገር ክትሕብር ደሊኻሲ ሃለው ኣይትብልን ኢኻ ከተረድእ። ኣሞይ መይታ ቀብሪ ውዒለ ክትብሎ እንድሕር ኮንካ ንሓደ ሰብ፣ ብኣምሓርኛ ንምሳሌ ኣክስቴ ኢኻ ትብል። ኣክስቴ ኸዓ ሓትኖኻ ድያ ኣሞኻ ድያ ኣይትፈልጥን እያ። ሓወቦይ መይቱ ክትብል ከኣ ኣጎቴ ሞተ ትብል ብኣምሓርኛ። ኣጎቴ ኸዓ ነኮኻን ንሓውቦኻን ሓንቲ እያ ብኣምሓርኛ። ሓንቲ እያ። የአባትህ ወንድም ነው ወይ የእናትህ? ጥያቄ እንደገና ትምጽእ። ስለዚ ኣይገለጽካን። የእናት፣ ናይ ኣደይ ሓዋ እዩ መይቱ ኣጎቴ። ነቦይ ሓዉ እዩ መይቱ ኣጎቴ። ኩሎም ኣጎቴ እዮም። ኣክስቴ ኣጎቴ። ንምንታይ ኣነ ንቋንቋ ናይ ኣምሓርኛ እሰናዕቕ ዘይኮንኩ ዘለኹሲ፣ ትግርኛ ዓቢ ካብኡ ወዲ ግእዝ እዩ። ወዲ ግእዝ እዩ ካብቶም 10 ቋንቋታት ናይ ሰመቲክ፣ ሴማዊ ካብኦም ሓደ እዩ። እዚ ናትና ግእዝ። እዚ ብጣዕሚ ሮንግ፣ ጌጋ እዩ። ጌጋ እዩ። ትግርኛ፣ ኣነ ከምቲ ዝርድኣኒ ዘሎስ በፍጹም ጉድለት ዘይብሉ፣ እንተፈሊጥካዮ ዓቢ ቋንቋ እዩ፣ እንተዘይፈሊጥካዮ ግን ጸቢብ እዩ። ስለዚ እቶም ዘይፈለጥዎ ዘለዉ ኩሉ እቲ ቋንቋታትና ክርገጽን ክደሃኽን ክጭፍለቅን ስለ ዝጸንሐ ነቲ ቋንቋ ኣስፊሕካ ናይ ምፍላጥ ዕድላት ውሑድ እዩ ነይሩ። እንተኾነ እቲ ቋንቋ እንድሕር ኣቲኻ ኣብ ውሽጡ ግን ካብ ኣምሓርኛ ኣዝዩ ተዓጻጸፈ ሰፊሕ ቋንቋ እዩ። ምስ በዓል ዓረብኛ፣ ምስ በዓል እንግሊዝኛን እውን ክወዳደር እኽእል እዩ ዝብል እምነት ኣለኒ ኣነ። ናይ ሃገረይ ናጽነታ፣ ናይ ኤርትራ ናጽነታ። ብሃርሃርሃሪ በረኸት መንግስተኣብ፣ ሃገር መኪታ ወራራት ኣፍሺላ ልኡላውነታ ምስ ኣኽበረት፣ ርስተይ መሬተይ ባድማ ኢለኩም ነይረ ፈለማ፣ ታንክታት ከይተጋደማ። ድሕሪ ምድራሱ ግን ጥዕና ስኢኑ፣ ንኣውታር ክራር ዝቓነ ኣጻብዕቱን ድምጹን ደኺሙ፣ ጉቱር ስልክታት ክራሩ ፈሪሰን፣ ንሱ ኣብ ዓራት፣ ክራሩ ኣብ ትርኣሱ እንከላ፣ ዕለት 12 ሕዳር 2025 ኣብ ወጋሕታ ድምጹ ሃጢሙ። ኣብ ትሕቲ ሰማያት እዛ ሃገር ግዳ ደሃዮም ኣይክሕባእን እዩ። ንዘንቲ ዕለት ኣብ ሰራውር ደምና ክዛሪ እዩ። ስነ ጥበብ ኣንቱም ምባል እውን ክብል ስለ ዝብል፣ ዶክተር በረኸት መንግስተኣብ፣ እንቋዕ ደሓን መጻእካ። በረኸት መንግስተኣብ ንልዕሊ 60 ዓመታት ድምጻዊ፣ ገጣሚ፣ ዘያሚ፣ ሙዚቀኛን ኣወሃሃድን ማለት ኮምፖዘር ብምዃን ብኣማኢት ዝቑጸር ብዓይነቱ ብሉጽ ደርፍታት ዘፍረየ በሃር ስነ ጥበበኛ እዩ። ደርፍታት በረኸት መንግስተኣብ ሃገራዊ ስምዒት ብምቕስቃስ ብዙሓት ሓርበኛታት ተቓለስቲ ኣብ ምፍራይ ዓቢ ኣበርክቶ ዝነበሮ እዩ። ዕልበሊ ኣደይ ወላዲተይ፣ ተሓጎሲ ኣቲ ለምለም ሓፍተይ፣ ካብ በረኻ ከኣቶኒ ቤተይ፣ ምስ ኣሕዋተይ ረኺበ ዓወተይ። ፍቱውን ህቡብን በሃር ሃርሃሪ ዶክተር በረኸት መንግስተኣብ ከም ኩሎም ደቂ ሰባት ካብዛ ዓለም ብዕለት 12 ሕዳር ተፋኒና ኣሎ። ምፍናው ግን ብዙሕ እዩ ዓይነቱ። ኣብዛ ዓለም ዝዝከርሉ ነገር ከይሓደጉ ዝሓለፉ፣ እታ ናይ ሓደ ሳዕ ምፍናዎም ናይ መዋእሎም እያ። ዝዝከርሉ ታሪኽ ዝሓደጉ ግን ህይወቶም ኢና ንፋነዋ እምበር፣ ኣበርክቶኦም ንዘንቲ ዕለት እናተዘከረ እዩ ዝነብር። በሃር ዶክተር በረኸት ድማ ፍረ ገድሉ ቃልሱ ኣንጻር መግዛእቲ፣ ናይ ናጽነትን ልኡላውነትን ትምኒቱ፣ ኣብ ምዕቃብ ባህልን ክብርታትን ዝነበሮ ዕዙዝ ኣበርክቶ ኩሉ ግዜ ኣብ ልቢ ብምሉኦም ኣፍቀርቱ ህያው እዩ።